ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ሰዓል ሒዛትኒ ቀንያ፣ ቁሩብ ድምጸይ ተቐይሩ ኣሎ። ሕጂ ግን ደሓን እየ፣ ገዲፍኒ ሓወየ ማለት እዩ። ግን ድምጸይ ስጋብ ሕጂ ክስታይ ኮይኑ ኣሎ። እዚ ሲዝኑ ይመስለኒ፣ ብዙሕ ሰብ ሰዓል ሓሚሙ ኣሎ። ሶ ሰዓል ሒዛትኒ ቀንያ፣ ሕጂ ድምጸይ ቁሩብ ተቐይሩ ኣሎ። ኤኒወይ፣ በቃ ሎማዓንቲ ናይ ስኪን ኬር ሒዘልክን መጺአ ኣለኹ፣ ናይ ቀትሪ ማለት እዩ። ኣብ ሳመር እንታይ እንታይ ስኪን ኬር ከም ትገብር ዘለኹ ስቴፕ ባይ ስቴፕ ከርእየክን እየ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያ እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራን ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ብፍላይ ብዙሓት ኣሕዋተይ ኣለኽን፣ በቃ ኩሉ ግዜ ኣብ ቪድዮ ዝገበርክዎ ኮመንት ትገብርኦ፣ ላይክ ትገብርኦ፣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ሕጂ ሎማዓንቲ ናይ ሳመር ስኪን ኬር ዝገብሮ ዘለኹ ሓደ ብሓደ ከርእየክን እየ ማለት እዩ። ከምቲ ትፈልጦ ብዙሕ ስኪን ኬር ንዓይ ዘለኒ፣ ግን እቲ ጽቡቕ ጽቡቕ ቀንዲ ቀንዲ ቅድሚ ሕጂ ዘርኣኹክን መብዛሕትኡ ማለት እዩ። ከመይ ገይረ ስቴፕ ባይ ስቴፕ ከም ዝገብሮ ከርእየክን እየ። ነዚ ሳመር ድኾን ማለት እዩ። ኢንጆይ ክትገብርኦ ተስፋ ገብር። ሕጂ ክጅምሮ እየ ማለት እዩ። ኦልሬዲ ኣብ ሻወር ተሓጺበ እየ። እዚ ናይ መሕጸቢ ገጽ፣ እዚ ናይ ኣኒዋ ድብል፣ እዚ ናይ ኮርያን እዚ እየ ተጠቂመ ማለት እዩ። መብዛሕትኡ ግዜ እቲ ሎራሽ ፖዘ እየ ድጥቀም፣ እቲ ኩሉ ግዜ ድጥቀመሉ ማለት እዩ። እቲ ኩሉ ግዜ ደርእየክን መብዛሕትኡ ግዜ እሱ ጥቀም እየ። ዋላ እቲ ሓደ እቲ ጀንትልን እቲ ሓደን ማለት እዩ። ዋላ እቲ ሰራቪ ከዓ ጥቀም እየ። እዚ ግን እዚ ናይ ኮርያን ስኪን እዩ፣ እዚ ኣኒዋ ድብል ናይዚ ኦይል ክለንዘር ደ ገለ ኣርእየክን ነይረ ብቐዳማይ። እዚ ከዓ ብኡ እየ ተጠቂመ ማለት እዩ። ድሓር በዚ ምስ ተሓጸብኩ ራይት ኣወይ ብታወል ገለ ኣይብሎን እየ። ቅድሚ ሕጂ ነጊረክን ነይረ። በዚ ናይ ሽጎማነ ናይ ነብሲ ገለ ኣይኮንኩን ደርዞ። እዚ ወረቐት እዚ ናይ ክስታይ ንጥቀመሉ፣ እዚ መደራረዚ ንጥቀመሉ ወረቐት ብኡ ገይረ እየ ደንቅጾ ማለት እዩ። ሓንሳብ ድሓር ፈጸጋ ገለ ኣይወጻካን እዩ ማለት እዩ። በዚኣ ሓንሳብ ኣንቅጽ ኣንቅጽ ነብሎ ማለት እዩ። ምክንያቱ እቲ ሽጎማነ መዓት ባክተርያን ገለን ስለ ዘለዎ ነብስና ምስ ተደረዝናሉ በዚ ክንገብሮ ኣለና። ብድሕሪኡ ሽዑ ቫይታሚን ሲ ገብር ማለት እዩ። ንንግሆ እዚ ሕጂ ንቐትሪ ማለት እዩ። እዚ ቫይታሚን ሲ እዚ ናይ ኮርያን ቅድሚ ሕጂ ካልእ ወዲአ ካልኣይቲ ዝገዛእኹዋ፣ እዚኣ እታ ካልኣይቲ ማለት እዩ። ሓንቲ ስለ ዝወዳእኹዋ ደሓር እንታይ ገብር? ቫይታሚን ሲ ናይ ንቀትሪ ብፍላይ ቫይታሚን ሲ ንግሆ ማለት እዩ። ነቲ ገጽካ ብራይት ትገብሮ። እንደገና ኣብ ነግሆ ናይ ግድን እየ ቫይታሚን ሲ ትገብር ማለት እዩ ኣነ። ሕጂ ከምዚኣ ገይረ ቫይታሚን ሲ ክገብር እየ። እዚ ናይ ኮርያን ቫይታሚን ሲ ካብ ኣማዞን ደበልኮ እተን ዘይረኣኹን ማለት እዩ። ኣብቲ ዲስክሪፕሽን ባክስ ገብረልክን እየ። ግን ካብ መጠን ንላዕሊ ጽቡቕ እዩ። ነቲ ገጽካ ብራይት ገብሮ እንድሕር ጸሊም ጸሊም ኣለካ ማለት እዩ። እንድሕር ጸሊም ጸሊም ኣለካ ነቲ ገጽካ ብጣዕሚ ክስታይ ገብሮ፣ ብራይት ገብሮ ማለት እዩ። ናይ ኮርያ ስኪን ኬር ሲ ብጣዕሚ በቃ ካብ መጠን ንላዕሊ ጽቡቕ፣ እንደገና ከዓ ዋግኡ ከዓኒ እዚ ሕሱር እዩ ከምቲ ኩሉ ግዜ ድብለክን ማለት እዩ። ሶ እዚ ቫይታሚን ሲ ነቲ እንድሕር ጸሊም ጸሊም ኣለና፣ ሓንቲ ሓፍቲ ሕጂ እዚ ከምዛ ጸሊም ድሕር ኣለና ገለ ኢልካ ሓቲትክኒ ነይርኪ፣ ግን ንዓይ ብዙሕ ጸሊም ጸሊም ገለ መለ ነይርኒ ቀደም ከምቲ ድብለክን ማለት እዩ። ግን እዚ ቫይታሚን ሲ ገብር፣ ሳንስክሪን ከዓ ብዘይ ምቁራጽ እየ ድገብር። ግን እቲ ክስታይ ኣብቲ ኮመንትኺ ክስታይ ኣብቲ ኮመንት ክስታይ ሪኮመንድ ገብሮ ኣብኡታት ክስታይ ገብረልኪ እየ ማለት እዩ። ኣብቲ ትሕቲ ኮመንትኺ ኣብኡ ክገብረልኪ እየ። ከምቲ ዝበልኩኽን ኣብቲ ፌስቡክ እንድሕር ክስታይ ጌርክናለይ ስክሪንሻት ገይረ ክሰደልክን ንኽእል እዩ። እዚ ንዓይ ማለት እዩ። ግን ደሓን ዋላ እንድሕር ክስታይ ኮይኑ ኣብቲ ኮመንት ክገብረልኪ እየ ማለት እዩ። ክሳድና ከዓ ክንርስዕ የብልናን ኩሉ ግዜ። ከምቲ ኦልሬዲ ቫይታሚን ሲ ጥራሕ ገይረ ጽቡቅ እዚ ክለንዘር ዝሓጸብኩሉ እዚ ናይ ኮርያን ክስታይ ነዚ ሓደ ሓደ ደቂቅ ገለ ሓጽቦ ማለት እዩ። ነዚ ገጽካ ጽቡቅ ገይሩ ኣጽርይ ደብሎ። ድሓር እዚ ገይረ ማለት እዩ። መብዛሕትኡ ግዜ ሕጂ ራይት ኣወይ ሞይስቸራይዘር ኢና ክንገብር ንኽእል ኢና ምስቲ ክስታይ፣ ምስዚ ቫይታሚን ሲ። ግን እዚስ ኣነ ናይ ግድን በቃ ለሚደዮ ኩሉ ግዜ እየ ዝገብሮ ማለት እዩ። ዋላ ንግሆ ዋላ ምሸት ቫይታሚን ሲ ምስ ገበርኩ ሓንቲ ክልተ ፓምፕ ገይረ ከዓኒ ዝገብሮ ማለት እዩ። ሕጂ እተን ኣማዞን ፕራይም ዘለክን ኣሕዋተይ፣ ሕጂ ኣማዞን ክስታይ ፕራይም ደይ ቀሪቡ እንድዩ። ሕጂ ፕራይም ደይ እዚ ስኪን ኬራት ኩሉ ሴል ስለ ዝኸውን ምስ ቀረበ ወይ ቪድዮ ክሰርሓልክን እየ ወይ ከዓኒ እዚ ሽዑኡ ኣብቲ ክስታይ እዚ ኣብቲ ዲስክሪፕሽን ባክስ ገለ ክገብረልክን እየ። እቲ ክስታይ ድኾነ ቪድዮ ክሰርሕ ክፍትን እየ እንድሕር ኣጸቢቐ ሓወይ ማለት እዩ። ዕለት 16ን 17ን ይመስለኒ። ግን እዚ ምስ ሓሰረ ዋላ ክልተ ሰለስተ ገዚእኽን ክስታይ ትገብሮ ማለት እዩ። እዚ ስኪን ኬር ኣደርእየክን ዘለኹ ሽዑ ኣጸቢቑ እዩ ትጎድል። ዋግኡ ክቡር ኣይኮነን፣ ሽዑ ግን ኣጸቢቑ ስለ ዝጎድል ሽዕኡ ክትገዝኦ ትኽእላ ኢኽን ማለት እዩ። ሕጂ እዚኣ ገብር ማለት እዩ። ንግሆ ዋላ ጂም ክኸይድ ከለኹ፣ ከምቲ ኩሉ ግዜ ዝብለክን፣ ዋላ ቆልዑ ትምህርቲ ክህልዎም ከሎ፣ ትምህርቲ ከብፅሕ ከለኹ፣ ንግሆ ተሲአ በቃ ስኪን ኬር ከምዚ እየ ዝገብር ማለት እዩ። ነዚኣ ኣይትህከየንን እያ። ድሓር ሞይስቸራይዘር ከዓኒ እዚ ብቐዳማይ ዘርኣኹክን ኣም ፍሮም ራይስ ዝብል ኮርያን ስኪን፣ ካብ ኮርያን ከዓኒ ናይ ኮርያ ስኪን ኬር ካብ ኣማዞን ዝገዛእኽዎ ከዓ እሱ ገብር ማለት እዩ። ሞይስቸራይዘር ከዓ ገብር። ሙሉእ መዓልቲ ገፅካ ፅቡቅ ኮይኑ እዩ ዝውዕል ማለት እዩ። እንድሕር ገፅና ንግሆ ፅቡቅ ጌርና ቴክ ኬር ንገብሮ ኮይንና ሜክኣፕ ገለ መለ ኣየድልየናን እዩ። ዋላ ንእሽተይ ሜክኣፕ እንድሕር ጌርና ከዓኒ ገፅና ክስታይ ይኾን ማለት እዩ። ሕጂ መብዛሕትኡ ግዜ እዚ ክስታይ ገብር ከለኹ፣ ፕረፕ ገብሮ ከለኹ ገፀይ ዋላ ንሜክኣፕ ፅቡቅ ገይረ ክስታይ ዝገብሮ ማለት እዩ። ሳንስክሪን ገብር፣ ሞይስቸራይዘር ገለ ገይረ፣ ድሓር ንእሽተይ ፕራይመር ኣብዚታተይ፣ ኣብዚ ቲዞን ዝበሃል ኣብዚታት ገይረ፣ ንእሽተይ ፋውንዴሽን ኢኻ ትደሊ ማለት እዩ። ድሓር እቲ ገፅካ ፅቡቅ ኮይኑ ውዕል ማለት እዩ። ሙሉእ መዓልቲ ዋላ ሜክኣፕ ጌርካ ከለኻስ እቲ ገፅካስ በቃ ግሎው ኮይኑ ፅቡቅ እዩ ዝውዕል ማለት እዩ። እዚ ሕጂ ክሳድና ከዓ ከይንርስዓ። እዘን ናይ እዝኒ እዚ ዝበልኩን ካብ ቲጄ ማክስ ሓደ ግዜ ገዚአ ዘርኣኹኽን ኣይባላሾን እዩ። መብዛሕትኡ ግዜ ካብኡ እየ ዝገዝእ ማለት እዩ። እዚ መዓልታዊ ዝገብሮ ናይ እዝኒ እቲ እዚታት እዚ ንእሽተይ ማለት እዩ። ኣብዚአን ሰለስተ ኣለዋኒ፣ ኣብዚኣ ከዓ ክልተ ኣለዋኒ። ፅቡቅ እቲ ናይ ቲጄ ማክስ ማለት እዩ። ብቅድሚ ትማሊ መዓስ ብመዓስ እዩ፣ ብቅድሚ ትማልና ገለ ቲጄ ማክስ ከይድና ቆልዑ ሒዝና ምስ በዓል ቤተይስ መዓት ሰብ መሊኡ በቃ። መብዛሕትኡ ሰብ ከዓ ንእሽተይ ሰብ ማለት እዩ። ሕጂ በቃ ሰብ እኮ ዩቱብ ገለ እንዳረኣየ በቃ ኣብቲ ቲጄ ማክስ ሕጂ ቀደም ከምኡ ይነበረን። ሕጂ ግን ፅቡቅ ፅቡቅ ፕሮዳክት ከዓ ከምፁ ጀሚሮም። ዋላ እዚ ጁሪ ገለ በቃ ፋሽን ፅቡቅ ኮይኑ ማለት ቲጄ ማክስ ከም ቀደም ኣይኮነን። ሕጂ መዓት ሰብ እዩ ክስታይ ደሎ ብኡ ማለት እዩ። መወዳእታ ሽዕኡ እዚኣ ክንገብር ኢና። እዚ ሳንስክሪን ማለት እዩ። እዚ SPF 50 ቅድሚ ሕጂ ብዙሕ ግዜ ዘርኣኹን ግን ስቴፕ ባይ ስቴፕ ገይረ ማለት ከምዛ ሪጋ ዝገብራ ዘለኹ ገይረ ኣብቲ ዲስክሪፕሽን ባክስ ክገብረልክን እየ። እዚኣ ንገብር ማለት እዩ። ሳንስክሪን ምሸት ክኸውን ከሎ እዚ ክስታይ ገብር እየ፣ እዚ ኣይ ክሬም ገብር እየ ማለት እዩ። ክድቅስ ከለኹ መብዛሕትኡ ግዜ እዚ ኣይ ክሬም ገብሮ እየ። ዋላ እዚ ኣብቲ ዲስክሪፕሽን ባክስ ክገብረልክን እየ። እዚ ሳንስክሪን ግን ናይ ግድን ሕጂ 50 ገብር ኣለኹ ማለት እዩ። ምክንያቱ እቲ ናይ ትሬደር ጆ ብጣዕሚ ዝፈትዎ ገብሮ እየ፣ ግን 30 እዩ። ሕጂ ግን ፀሓይ ስለ ዝኾነ ብፍላይ ክዝውር ከለኻ ገለ ከዓኒ እዚ ኣብታ ገፅካ እያ ትመፅእ በቲ ቤትሮ ማለት እዩ። ድራይቭ ክገብር ከለኻ እታ ፀሓይ ስለ ዝኾነ 50 እየ ዝገብር ማለት እዩ። ብፍላይ ኣብዚታተይ በዚታት በዚ ክሳድካ ኣብ ሓንቲ ሸነኽ ትሃርመካ ማለት እዩ ፀሓይ። ሕጂ በቃ ሳንስክሪን እዚ 50 ገብር ኣለኹ ማለት እዩ። እዚኣ ገይረ ክሳደይ ኣይርስዓን እየ ኩሉ ግዜ። እዚ ዝገበርክዎ ስኪን ኬር ንክሳደይ ከዓ ገብር ማለት እዩ። ቀደም መጀመርያ ሓራስ ገለ ከለኹ እዚ ክሳደይ ፀሎሎ ይመስል ነይሩ፣ ይኸይድ እዩ ብክስታይ፣ ግን ከምዚ ከዓ ስክራብ ገለ እንዳገበርና ከዓኒ እቲ ክሳድና ከዓኒ ፅቡቅ ክስታይ ይኸውን ማለት እዩ። እዚኣ ጌርና፣ እዚኣ ገይረ ኣለኹ ማለት እዩ። ድሓር መወዳእታ እዚኣ ሊፕ ግላስ ገብሬ። እዚ ዓይነይ ቀትሪ እዚ ናይ ክስታይ ኣይገብረሉን እየ። እዚ ኣይ ክሬም ብዙሕ ግዜ ቀትሪ ኣይገብረሉን እየ። ኣብኡ ከለኹ እዚ ክስታይ ዝገበርክዎ ነዚ ገፀይ ኣብኡ ከለኹ ዝገብረሉ ሶፍት ስለ ዝኾነ ከዓኒ ፅቡቅ እዩ። እዚ ሰንስቲቭ ስለ ዝኾነ ትሕቲ ዓይንና እዚታት ግን ምስ ኩሉ ስኪን ኬር ብጣዕሚ ፅቡቅ ስለ ዝኾነ ስታይ ገብሮ ማለት እዩ። እሱ ጥቀሞ ማለት እዩ። ምሸት ምሸት ግን እቲ ኣይ ክሬም እዚ ናይ ኮሳሬክስ እሱ እየ ዝጥቀም ማለት እዩ። ንጥቀም። ድሓር እዚ ሊፕ ግላስ ከዓኒ እዚ ለኔጅ ከዓ ትድፈትዎ እቲ ሓደ የርእየክኒ እቲ ከቢብ ማለት እዩ። እዚ ከዓ ፅቡቅ እዩ። ኣብ ቦርሳይ ገለ ትገብሮ ማለት እዩ። ገይረ ዋላ ጅም ክኸይድ ከለኹ ዋላ ቆልዑት ከብፅሕ ከለኹ ንግሆ ዋላ ሓንቲ ክስታይ ወይ ከዓ ኣብ ገለ ይገብርኒ እዚኣ ኢለ ኸይድ ማለት እዩ። ጅም ሰሪሐ ምስ መፃኹ ግን ይሕፀቦም ማለት እዩ። እቲ መብዛሕትኡ ግዜ ገዛ መፅየ ዝሕፀብ፣ ጅም ሰሪሐ ምስ መፃኹ እዚ ስኪን ኬር ይሕፀቦም ስለ ድርህፅ እምበር፣ ተሓፂብካ ስኪን ኬር ገለ ጌርካ ጅም ምስ ሰራሕካ በቃ እቲ ገፅካ ፅቡቅ እዩ ዝኸውን፣ ስቲ የብሎ ፅቡቅ ክኸውን ማለት እዩ። ሶ ዋላ ሓንቲ ሜክኣፕ ገለ ከይገበርና እዚኣ ጌርና፣ እዚኣ ናይ ቀትሪ ናይ ሳመር ስኪን ኬር ሩቲን ናተይ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክና ክትኮና ተስፋ ገብር። ሓደሽቲ እንድሕር ኮንክን ከምቲ ዝበልኩኽን ሳብስክራይብ ከይገበርክን ኣይትውፃ። እቶም ኩሉ ግዜ ሳፖርት ትገብራኒ ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንየለይ። ኣብ ቀፃሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።